ሰላም ሰላም ዝኸበርኩም ኣሕዋት፣ ከመይ ትኾኑ? ሓውኹም መንግስቲ ሎማዓንቲ ከዓ ከምቲ ዝተለምደ ሕፅር ዝበለት ዕላል ከዕለልኩም እየ መፅእ። እታ ዕላል እንታይ እያ ትብል? ሓደ ሰብኣይ ምስ ወዲ ወዶም ይቕመጡ ነይሮም። ምስ ወዲ ወዶም እንዳተቐመጡ እቲ ወዲ ወዶም 11 12 ከባቢ ዝበፅሐ ዕድሚኡ፣ ብምኽሪ እዮም ኩሉ ሻዕ ዘረድእዎ ነይሮም። ድሓር ሓንቲ መዓልቲ ኮፍ ኣቢሎም፣ "ንዓ ዝወደይ፣ ሎማዓንቲ ከዓ ሓንቲ ምኽሪ ኣላትኒ፣ እዚኣ ምኽሪ እዚኣ ንህይወትካ ክትጠቕመካ እያ። ኣብ ህይወትካ እንታይ ዓይነት ሰብ ክትከውን ትደሊ ትውስነላ እያ እዚኣ" ኢሎም ይነግርዎ። "ኦኬ፣ ሕራይ ንገረኒ" ይብሎ። "ትፈልጦ ዝግባእካ ኣብ ውሽጢ፣ ኣብ ህይወት ወዲ ሰብ ኣብ ውሽጥና ክልተ ተዃሉ ኣለዎ" ኢሉ። ክልተ ተዃሉ። እቲ ሓደ ክፍኣት እዩ ሽሙ። ናቱ መለለዪ ከዓኒ ሕርቃን፣ ኩራ፣ ትዕቢት፣ ጣዕሳ፣ ስንፍና፣ ነብሰ ምትሓት፣ ጉራ፣ ተንኮል ወዘተ ከምታት ዝኣመሰሉ እዮም ናቱ መለለዪ። እቲ ካልኣይ ከዓኒ ሰናይ እዩ ዝበሃል። እዚ ሰናይ ዝበሃል ናቱ መለለዪ ተስፋ፣ ሓቅነት፣ ቅንዕና፣ ልውህና፣ ብልጽግና፣ ዕቤትን ካልእ ካልእ ጽቡቕ ጽቡቕ ነገራትን እዩ ናቱ መለለዪ። እዚኦም ዝብለካ ዘለኹ ተዃሉ ኣባይን ኣባኻን ጥራይ ደይኮኑ ደለዉ፣ ኣብ ወዲ ሰብ ብጠቕላላ ወዲ ሰብ ኣብ ውሽጡ ኣለዎ ኢሎም ምስ ነገርዎ፣ ቆልዓ ዝስምዕ ጸኒሑ፣ "ኣባሓጎይ፣ እሞ ካብ ክልቲኦምሲ መን ይሕመቕ?" ኢሉ። "ካብ ክልቲኦም ዝሕመቕ ደኣ እስኻ ኣብዚሕኻ ዝመገብካዮ፣ ወይ ከዓ ካብ ክልቲኦም እስኻ ኣብዚሕኻ ዝመገብካዮ እሱ ይሕየል" ኢሎም። ስለዚ ንሕና ኸ ንውሽጥና ነየናይ ኢና ንምግብ ዘለና? ካብዞም ክልተ ተዃሉ ነየናይ ኢና ንምግብ ዘለና?